መጻእኩም ኩላትኩም ኣብ ዩትዩብ ወይ ከዓ ፌስቡክ ከምኡውን ቲክቶክ ዘለኹም ማለት እዩ። ከመይ ትኾኑ፣ ከመይ ኣለኹም እንዳበልና ናይዚ ናይ ሎም መዓልቲ ፕሮግራምና ወይ መደብና፣ ፍዕለን እቲ ንሕና ሓደ ሓደ ግዜ ኣብ ሚድያታት ዝርከብ ጸገማት ኣሎ። ኣብ ሚድያታት ልንቅን እንታይ ኮይኑ ኣሎ ገለ ምታት ብዝብል ክንሪኦ ከለና ምናልባት ምስቲ ሃይማኖትና ተተሓሓዘ ነገራት ክህልዎ ዝኽእል ነገራት ኣምፂና ንዛረበሉ ማለት እዩ። ስለዚ ኣብዚ ልንቀኒ ከምቲ ትሪእዎ ብዛዕባ ደቂ ኣንስትዮ ብዙሕ ጸገማት መፂ ነይሩ ማለት እዩ። ኣብ መንጎ ሓንቲ ጓል ኣንስተይትን ሓደ ሙስሊምን ማለት እዩ። ብዛዕባ እዚ እንታይ ክንብል ንኽእል ወይ እንታይ ንብል? እቲ ዝረኣናዮን ዝረሃሰስናዮን መስርዑ ዘይሓለወ ኩነታት ዝረኣናዮ ብጣዕሚ ከቢድ ነገራት ንዕኡ ብኸመይ ንሪኦም ብኸመይ ክንግምግሞ ንኽእልን ብዝብል ኢሎም መዓልቲ መፂና ዘለና ማለት እዩ። طيب፣ ስለዚ ኣብዚ ምናልባት ሓሳብ ክህልወኩም ስለ ዝኽእል ኣብዚ ናይ ሎም መዓልቲ መደብና ክትሳተፉ ንዕድመኩም ማለት እዩ። طيب፣ ኣብ ዝሓለፈ ግዜ ማለት ኣብ ሰሙን እዚ ከም ዝረኣኹሞ፣ እስኪ ብሓፈሽኡ ጓል ኣንስተይቲ ዝብል፣ ጓል ኣንስተይቲ ኣብ እስልምና እንታይ እያ፣ ከመይ እያ ዝብል ማለት እዩ ክንሪኦ ይግባእ። ንሕና መጀመርያ ጓል ኣንስተይቲ ኣብ እስልምና ክብርቲ፣ እታ ዝኸበረት ማለት ኣላህ ስብሓን ወተዓላ ዘኽበራ፣ ሙስሊሚን ብኸመይ ክርእይዋ ይግባእን እቲ ደረጃ ናታ ኣብ ሃይማኖትና እንታይ እዩ ዝብልን ናይ ግድን ምርኣዩ ኣድላይ ማለት እዩ። ምኽንያቱ ነዚ ነገራት ተጠቒሞም ገለገለ ሰባት ዘይከውን ነገራት ኣብ እስልምና ክህብዎ ይፍትኑ እዮም ማለት እዩ። ስለዚ ንምንታይ እዮም ከምኡ ዝገብሩ ኣይፈለጥናን። ገለ ሓደ ሓደ ነገራት ዝደልይዎ ነገራት እውን ክህልው ይኽእል እዩ ማለት እዩ። ምስቲ መደባት ናቶም፣ ምስቲ ዝደልይዎ ነገራት ዝኸደሎም ነገር ኩሉ ግዜ ይሕዝዎ ማለት እዩ። ነቲ ጸገማት ንምፍታሕ ዘይኮነስኒ ንኻልእ መደባት ብኡ ጎኒ ጎኒ ጌርካ ምስላጥ ዓይነት እዩ። ስለዚ መጀመርያ ኣብ እስልምና ጓል ኣንስተይቲ እታ ዝኸበረት እያ፣ ክብርቲ እያ፣ ብጣዕሚ ኣኽቢርዋ እዩ እስልምና። ምኽንያቱ ቅድሚ እስልምና ትፈልጡ ኢኹም ጓል ኣንስተይቲ ከመይ ከም ዝነበረት ማለት እዩ። ቅድሚ እስልምና ስኒ ብጣዕሚ ብህይወታ ትቕበር ዝነበረት ጓል ኣንስተይቲ እያ። ኣብቲ ዝሓለፉ ታሪኻት እውን እንድሕር ርኢና፣ ጓል ኣንስተይቲ ልክዕ ከም ሓንቲ ግዝእቲ ኮይና ከምቲ ንጎይታ ትግዝኦ ይብሉ ሳቶም ማለት እዩ። ኣብ ናይ ክርስትና ተሪእኻ ከምቲ ነቲ ጎይታ ዝግዝኦስ ንጓል ኣንስተይቲ ክትግዝኦ ኣለዋ ኢሎም መግዛእቲ እንተኣሽሙ ዝገበርዋ ማለት እዩ። ጓል ኣንስተይቲ ብጣዕሚ ከቢድ ዝኾነ ጸቕጥታት ኣብ ጓል ኣንስተይቲ ተገይሩ እዩ ንነዊሕ ዘመናት ማለት እዩ። ሕጂ በቲ መሓርፍ ዝኾኑ ናይ ሃይማኖታት ጽሑፋትን ከምኡ እውን በቲ ባህላዊ ዝኾነ ናይቶም ሕብረተሰብ ኣካይዳን እታ ጓል ኣንስተይቲ ብሓፈሽኡ ተጸቒጣ ነይራ፣ ብጣዕሚ ተጸቒጣ። ካብ ምጽቃጥ ዝተለዓለ ክሳብ ክትነብረሉ ወላ ክትውለድ እውን ዘይድለየሉ ግዜታት ነይሩ ማለት እዩ። ጓል ኣንስተይቲ ስኒ ክትውለድ ኣይደለዩን። ጓል ክወልድ እንከሎ ብጣዕሚ ገጹ ይጽልም ማለት እዩ። ገጹ ጸሎሎ ይልከይ። እዚ ሓደ ካብቲ ዝነበረ ጸገም እዩ። ምኽንያቱ ንጓል ኣንስተይቲ ብኻልእ መንገዲ ስለ ዝርእይዋ። ስለዚ ነዚታት ካብኡ ሓሊፎም እውን ነታ ጓል ኣንስተይቲ ምስ መጸት እውን ይቐብርዋ ማለት እዩ ብህይወታ። ክሳብ ከምዚ ዝበጽሓሉ ደረጃ እዩ ነይሩ፣ ነቢ መሓመድ ሰለላሁ ዐለይሂ ወሰለም ክመጹ እንከለዉ ማለት እዩ። ስለዚ ኣብዚ ሕጂ ክንርኢ እንከለና፣ ነቢ መሓመድ ሰለላሁ ዐለይሂ ወሰለም ክመጹ እንከለዉ ስኒ ነዚታት ነገራት ብምሉኡ ኣላህ ስብሓን ወተዓላ ጓል ኣንስተይቲ ካብቲ ዝነበረቶ ህይወት፣ ካብቲ ዝነበረቶ ህይወት፣ ካብቲ ዝነበረቶ ታሕቲ ትረኣየሉ ዘመን በቃ ኣብቂዑ ማለት እዩ እስልምና ምስ መጸ። ምኽንያቱ ንጓል ኣንስተይቲ ቦታኣ ሂብዋ። ኣላህ ስብሓን ወተዓላ መጀመርያ እንታይ ኢሉ ይነግረና ኣብ ቁርኣን? ኣብ ምዕራፍ 4:1 እንታይ ይብለና? يا أيها الناس اتقوا ربكم الذي خلقكم من نفس واحدة። ኣላህ ስብሓን ወተዓላ ፍርሕዎ፣ ነቲ ንዕኡ ተኣዘዝዎ፣ ካብቲ ዝኸልከለኩም ከዓ ተኸልከሉ፣ ንዓኻትኩም ሲ الذي خلقكم من نفس واحدة፣ ካብ ሓንቲ ነፍሲ ፈጢሩኩም። ካብ ሓንቲ ነፍሲ ዝተፈጠርና ኢና ማለት እዩ፣ ካብ ኣደም። ስለዚ وخلق منها زوجها وبث منهما رجالا كثيرا ونساء። ስለዚ ካብኣቶም ከዓኒ፣ ንዓኣ ስኒ ማለት ሰበይቲ ገይርላ፣ ካብቲ ሓንቲ ነፍሲ ሰበይቲ ወፅያ ማለት እዩ፣ ሓዋ። ስለዚ ካብዚ ኩሉ ከዓኒ ደቂ ኣንስትዮን ደቂ ተባዕትዮን ከዓኒ ኣላህ ስብሓን ወተዓላ ካብዚኦም ኩሎም ድማ ኣውፂኡ ኣባዚሑ ንህለ ሕጂ ንሪኦ ዘለና ማለት እዩ። ከመይ በዚሕና واتقوا الله الذي تساءلون به والأرحام إن الله كان عليكم رقيبا ይብል። ሕጂ تكريم المرأة في الإسلام፣ ናይ እስልምና ማዕረ ክንደይ ሓፍ ከም ዘበላ ሲ ብዙሕ ኣያታት ኣለና ወብዙሕ ሓዲሳት ኣለና ዝመፀ ማለት እዩ። እዚ ኩሉ እንድሕር ርኢናዮ፣ ብጣዕሚ ጓል ኣንስተይቲ ክብርቲ ምዃና ብመሰረቱ፣ ኣላህ ስብሓን ወተዓላ ዘኽበራ፣ ነቢ መሓመድ ሰለላሁ ዐለይሂ ወሰለም በቲ ኣብ ሓዲሳት እውን ዝተዛረቡላ፣ በል ክኸዱ ኣብቲ ናይ መጀመርያ እውን፣ ሓጀተል ወዳዕ እንድሕር ርኢኹም ብዛዕባ ደቂ ኣንስትዮ ወስያ ዝሃብዎ ዓብዪ ኹጥባ ኣሎ። ሓታ ንዓኣተን ንበይነን እውን ደቂ ኣንስትዮ ስኒ፣ ናብ ረሱል ሰለላሁ ዐለይሂ ወሰለም ሲ ሓደ ግዜ መፅአን እንተኣሽሙ ንበይነን፣ መደረ ክገብረለን፣ ኣብ ዝዓደምኦ ግዜ እውን ሽዑ ዝበልዎ ነገራት ኣሎ ማለት እዩ። ስለዚ ጓል ኣንስተይቲ ሕጂ ክንሪኣ ከለና፣ ብጣዕሚ ክብረት ካብ ዘለዋ ሓንቲ ፍጥረት እያ። ሱብሓነላህ፣ ያኒ ከረመሃ ኣልኢስላም። ኣስለን ብመሰረቱ፣ ሰይድና ኣደም ወሓዋ ዝገርመኩም ኣብ ጀና፣ ከእትዎም እንከሎ ኣላህ ስብሓን ወተዓላ ንኽልቲኦም እዩ፣ እንተኣሽሙ ሂብዎም ማለት እዩ። ንኽልቲኦም እዩ ኣዚዝዎም። ኣብ ሱረት ኣልበቀራ 35፣ وقلنا يا آدم اسكن أنت وزوجك الجنة وكلا منها رغدا حيث شئتما ولا تقربا هذه الشجرة فتكونا من الظالمين። ንኽልቲኦም ኣዚዝዎም፣ ንኽልቲኦም ከዓኒ፣ ኣብኡ ኣትዮም ከዓ ክልቲኦም ተጋግዮም። فوسوس لهما الشيطان ይብለካ፣ ንኽልቲኦም ከዓ ወስዊስዎም ሸይጣን ማለት እዩ። قال يا آدم እንዳበለ ሽዑ ምስ ሸይጣን ዝዛረብ፣ هل أدلك على شجرة الخلد وملك لا يبلى ኢሉ ሸይጣን ምስ ኣደም ክዛረብ ከሎ ንሪኦ። ኣብዚ ሕጂ ከም መስኡል ኮይኑ ኣደም ሰበይቱ ኣላ ምስኡ፣ ግን ንኽልቲኦም እዩ فوسوس لهما ዝብለና ዘሎ፣ فوسوس إليه الشيطان ዝብለና ዘሎ። ስለዚ ሕጂ፣ ማለት ሕጂ ኣብ ሓንቲ ስድራ ኣላ፣ ኖ? ዝኾነ ስድራ እንድሕር ርኢኻ ስኒ፣ እንድሕር ኬድካ ኳሕኳሕ ኣቢልካ ክትዛረብ ተኾንካ፣ ምስ መን ኢኻ ትዛረብ? ሰብኣይ እዩ ዝወፅእ ሓቂ? መን እዩ ሰብኣይ? ነቲ ሰብኣይ እዮም ዘውፅኦ። ያኒ ምስኡ ኢኻ ክትዛረብ ብዛዕባ እታ ቤተሰብ፣ እሱ እዩ መስኡል ናታ ማለት እዩ። ኣብ ዝኾነ፣ ጠቢዐተን እየ ዝብለኩም፣ ከምዚ ሎጂክ ኣብ ዝኾነ ዝገጥመካ ማለት እዩ። ስለዚ ኣብዚ ከዓኒ ከም መስኡል ናይ ሓዋ እሱ እዩ ዝዛረብ ዘሎ ማለት እዩ። ግን ኣብዚ ሕጂ ንሳቶም ገልቢጦሞ፣ ገልቢጦም እንታይ ገይሮም? ነታ ጓል ኣንስተይቲ ማዕረ ክንደይ እቲ ኩሉ ዝኑብን እቲ ኩሉ ዝተገበረ ጸገማትን ንሳ ገይራቶ ንኽብሉ ዝገበርዎ እዩ ነይሩ ማለት እዩ። ሽፉ፣ እስልምና ከመይ ገይሩ መፂኡ ኣዕርይዎ። ጓል ኣንስተይቲ ኣይኮነትን፣ በይና ኣይኮነትን፣ ክልቲኦም እዮም። ክልቲኦም እዮም። ሓታ ንሳቶም ሲ፣ قالا ربنا ظلمنا أنفسنا። ሕጂ ክልቲኦም ኮይኖም እዮም ዝዛረቡ። ክልቲኦም ኮይኖም ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين ኢሎም ክልቲኦም ክዛረቡ ከዓ ንሪኦም። ሕጂ እዚ ናይ ክልቲኦም ጉዳይ ስለ ዝነበረ ማለት እዩ። ክልቲኦም ከዓ ወፂኦም ካብታ ቦታ። እምበር ንሓደ ፍልይ ኣቢልካ፣ እዚኣ ሪኢኹማ ብጀካ፣ ኣዳም እኮ ኣይተጋገየን፣ መን ሽሙ እያ ተጋግያ፣ ሃዋ ተጋግያ ኢልካ እቲ ዝኑብ፣ እቲ፣ ብሰንካ ኢና ወፂና፣ እዚአን ሪኢኹመን ከምዚአን፣ ከምዚአን ኢሎም ሕጂ ብኡ ዝሰርሑ ነቲ ሙሓርፍ ዝኾነ ነገራት፣ ነቲ ናቶም ዝደልይዎ ንጓል ኣንስተይቲ ኣንበርኪኾም ከም ሓንቲ ባርያ ገይሮም ከንብርዋ ንዝደልዩ፣ እዚ እንታይ ገይርዎ ማለት እዩ? ከም መንገዲ ተጠቒሞምሉ ነዚታት ማለት እዩ። ስለዚ እስልምና ግን መፂኡ እንታይ ገይርዎም? ኻላስ ነዚ ኩሉ ሃደሽደሽ ደሽደሽ ኣቢልዎ ማለት እዩ። ሃደሽደሽ ኣቢልዎ። ብጣዕሚ እዩ እስልምና ንጓል ኣንስተይቲ ኣብ ኩሉ ሱረት ኣልኣሕዛብ ተሪኢኹሞም፣ إن المسلمين والمسلمات والمؤمنين والمؤمنات ንኽልቲኦም እዩ። والصائمين والصائمات እንዳበለ ንኽልቲኦም፣ ጓል ኣንስተይትን ወዲ ተባዕታይን፣ ጓል ኣንስተይትን ወዲ ተባዕታይን፣ ኩሉ እቲ ንዓኣ ዝምልከቶ ጉዳይ ንዕኡ ከዓ ምልከቶ እዩ። ብሕጊ መሰረት ብኩሉ ነገራት ማለት ኣልዒባዳ ወኩሉ ነገራት፣ ወሓታ መስኡል ከማን እያ እሳ ኣብ ኣምሪ ቢል ማዕሩፍ ክትገብርን። والمؤمنين والمؤمنات بعضهم أولياء بعض፣ ያኒ المؤمنين والمؤمنات أولياء بعضهم بعض። ስለዚ يأمرون بالمعروف وينهون عن المنكر። ስለዚ እንታይ ይገብሩ እዚኦም ማለት እዩ? ንፅቡቅ እዝዙ፣ ንሕማቅ። መን እዮም እዚኦም? እቶም ሙእሚኒን ወልሙእሚናት። ሽፉ፣ ክልቲኦም ማለት እዮም። ጓል ኣንስተይትን ወዲ ተባዕታይን ኣይፈልዮምን እዩ። ንወዲ ተባዕታይ ጥራሕ ከም ዝግበር፣ ንጓል ኣንስተይቲ ግን ሓንቲ ነገር የብላን፣ ኮፍ ኢሉ ገዛ ከይገለ ምንታት ኣይባልን። ኦኬ፣ ኣብ ሓላፍነት ደረጃ፣ ኣብ ናይ ገዛ፣ ኣብ ናይ ገለ ነናቶም ሓላፍነት ኣለዎም። ከምቲ ናቶም ዝተፈጠሩሉ ባህሪን መሰረትን መንነትን ገይሩ ከዓ ኣላህ ስብሓነ ወተዓላ ነንበይኖም ናይ ስራሕ እንታይ ሽሙ ሂብዎም ኣሎ፣ ናይ ስራሕ መደብ ሂብዎም ኣሎ። እዚ ናይ ስራሕ መደብ ኣለዎም። ግን ኣብ ዓም ክኸውን ከሎ ክልቲኦም ይሰግዱ፣ ንኣላህ ስብሓነ ወተዓላ ክልቲኦም እዮም ዝልምኑ፣ ክልቲኦም ከዓ፣ ያኒ፣ ይሰግዱ፣ ክልቲኦም ይጾሙ። ኩሉ ሓላፍነታት ኣብቲ ናይ ዒባዳ ይኹን ኣብቲ ናይ ኣላህ ስብሓነ ወተዓላ ካብ ደቂ ሰብ ዝደልዮ፣ ሓቂ፣ ናቶም ዘለዎም ጉዳይ ኩሉ ግን ማዕረ ኮይኖም ይገብርዎ ማለት እዩ። ስለዚ ኣብዚ ሕጂ እንታይ ንርኢ ማለት እዩ? كرم الله سبحانه وتعالى المرأة في الإسلام። ሕጂ ነዚኣ ከመይ ገይሮም እዮም፣ እቲ እስልምና ስኒ ንጓል ኣንስተይቲ፣ እንታይ ሽሙ ይገብርን እዩ ዝብልዎ? ማለት ጓል ኣንስተይቲ እኮ ተጨቂና ሪኢኹሞ፣ ብሕማቕ ነገራት ጥራሕ ዝዛረብሉ ንምንታይ? ዋይ? ስለምንታይ እንድሕር ኢልና፣ ሊኣነሁ ኣብ እስልምና ጥራሓ ሙከረማ ዘላ። ንሪኦ ኣለና ኣብ ካልኦት ሃይማኖት ዘለዋ ማዕረ ክንደይ ውድቀትን ማዕረ ክንደይ ጸገማትን ከም ዘሎ ማለት እዩ። ብሰንኪ እንታይ እዩ? ብሰንኪ እቲ ሒዞምዎ ዘለዉ ሃይማኖት ማለት እዩ፣ ወይ ከዓ እምነታት ይኹን ኣተሓሳስባን፣ ወላ ባህላዊ እውን ክኸውን፣ ሃይማኖት ወላ ተለይኮነ ባህላዊ ክኸውን ይኽእል እዩ፣ ገለ ክኸውን ይኽእል እዩ። ግን ማዕረ ከመይ ውድቀትን ክትርኢ ትኽእል ማለት እዩ። ኣብ መንጎ ካብ እስልምና ዘላ ጓል ኣንስተይትን ኣብ እስልምና ዘላ ጓል ኣንስተይትን ዓመተን ሓፈሻዊ ክትሪኦ ከለኻ ኣብ እስልምና ጓል ኣንስተይቲ ዘላ እታ ዝኸበረት እያ። ነብሳ ዘይሕሰረት እያ። ነብሳ ንኻልኦት ገሊጻ ዘይሃበት እያ። መጻወቲ ዘይኮነት እያ ማለት እዩ። ኣብተን ካልኦት ክንሪአን ከለና ግን ካብኡ ሓሊፉ ኸላስ፣ ያኒ፣ እዚ ክትብሎ ኣይትኽእልን ኢኻ። እዚ ክትብሎ ኣይትኽእልን ኢኻ። ያኒ፣ ክሳብ ብደቂ ኣንስትዮ ዝንገደሉ፣ ክሳብ ንሳተን ነብሰን ሸይጣን ዝነብራሉ ገለ ማለት እዩ። እንድሕር ኣስፊሕካ እንድሕር ኬድካ ርኢኻዮ ብጣዕሚ ከቢድ ተኣሽሙ እዩ። ከመይ ኢለን ኣውዲቖመን ማለት እዩ። እዚ ከዓ እቲ ስርዓታት፣ ንዓኣተን፣ ንዓኻትክን፣ ማዕርነት ገለ ወይ ከዓ ብዝተፈላለየ ነገራት ሂቡ፣ እቲ ካልኣይ ገጽ ከየርኣየ ማለት እዩ። እቲ ሓደ ገጽ ጥራሕ ኣርእዩ ናብ ሕማቕ የውደቐን እሞኒ እቲ ጸገማት ዝረኸብኦ ግን ንሳተን እየን ማለት እዩ። ስለዚ ሕጂ እቲ ንሕና ኣብዚ ሜድያ ሕጂ ለንቀለ ክግበር ዝቐነየ መጀመርያ ካብቲ ሙስሊም ንባዕሉ ጌጋ ኣሎ። እቲ ሙስሊም ዝገበሮ ጌጋ፣ ሓደ ጌጋ እንድሕር ገይሩ ጌጋ ክንብሎ ይግባእ ማለት እዩ። ንኣብነት ሕጂ ኣዚና ንበል፣ ኣዚና ሓራም ፊል ኢስላም። ግን ሓደ ሰብ ይወድቕ ዶ እንድሕር ኢልና፣ ንዓም ይወድቕ ማለት ይጋገይ ዶ እንድሕር ኢልና፣ ንዓም ይጋገይ። ካብቲ ጌግኡ ግን ክእረም ይግብኦ ማለት እዩ። ተኣሪሙ ከይድ እዩ ዝግብኦ ሓደ ሰብ። ግን እንድሕር እዚ ሰብ እዚ ከመይ እዩ ኣብቲ ዲኑ፣ ያኒ ኣብ ውሽጡ ዲን ኣሎ፣ ኦፍ ኮርስ፣ ግን ናይ ንእስነት ጉዳይ ክኸውን ይኽእል፣ ናይ ጌጋታት ምፍጻም ኣብቲ ዘሎ ዕድመ ክኸውን ይኽእል። ወላኪን፣ ያኒ እዚ ጽቡቕ እዩ ክትብሎ ዘይትኽእል ነገራት እዩ። ኣብ እስልምና ሓራም ዝኾነ ነገር ሓራም እዩ። ولا تقربوا الزنا እዩ ዝብል ኣላህ ስብሓነ ወተዓላ። لا تقربوا الزنا ولا تزنون። በል ክትቀርቦ ንዕኡ መንገድታት ዝኾነ ነገራት ከማል ናብኡ ዘእቱ ነገራት ኣይትቕረቦ እዩ። ኣይትቕረቦ ማለት እኳ በቃ ኣይትተንክፎ ወላ ሓንቲ። ካህረባ ስኒ ኤሌክትሪክ ኣላ፣ ኖ? ሕጂ እዛ ኤሌክትሪክ እዚኣ ስኒ፣ እንድሕር ሒዝካያ ኸላስ ኣትያ። ናብኣ እንድሕር እንዳቐረብካ ከይድካ፣ ቆልዓ ናብታ ኤሌክትሪክ እንዳቐረበ፣ እንዳቐረበ እንተኸይዱ፣ ጋና እንከሎ ኢኻ ንስኻ ከይድካ ክትልግሶ ዘለካ። እንታይ ኢላ ክሳብ ኣብኡ ዝሕዛ ዲኻ ትጽበይ? ሒዙ እታ ኤሌክትሪክ ክሳብ ነብሱ ዝጎድእ ዲኻ ትጽበይ? ኣይኮነን። ጋና ክቐርብ እንከሎ ንኸይቀርብ ኢኻ ንስኻ ትጎይ። ስለዚ ከምኡ እዩ፣ እቲ ምቕራብ ሲ ናብኡ መንገዲ ስለ ዝኾነ፣ ነዚ ናይ ምቕራብ ከማን ክትቀርቦ ዘይግባኣካ እዩ። እቲ ናቱ መንገድታት ማለት እዩ። እቲ ኸጠዋት ዘሎ ናብኡ ዘእትወካ ነገራት ንዑ ከማን ኣይትኽዶ። ምኽንያቱ ናብኡ ዘእቱ እዩ። እንድሕር ሒዝካዮ እቲ መንገዲ፣ ኻላስ ናብኡ እንዳእተወካ፣ እንዳእተወካ ዝኸይድ ስለ ዝኾነ፣ ولا تقربوا الزنا። ስለዚ ኣላህ ስብሓነ ወተዓላ፣ ሹፉ፣ እዚ ሕጂ በቲ ኣብ ሜዳታት ዘሎ ሕጂ እንድሕር ርኢኻዮ፣ ሰባት ሲ ንነብሶም ተበላሽዮም፣ ንነብሶም ደይተስተኻኸሉ፣ ንነብሶም ባዕሎም ሕማቕ ዝገብሩ ዘብሉ ስኒ፣ ኣብዚ ሕጂ ግዜ ዘለናዮ እንድሕር ርኢኹሞ፣ ቢላሂ ንሰባት ክዓርቕ ኢሉ ክመጽእ፣ ንሰባት ከስተኻኽል ኢሉ ክመጽእ ኣይክእልን እዩ። ሓደ ሰብ ሕጂ በዓል ኣነ ምገለጽኩልኩም ኣስማቶም ዶ ሕጂ ትርእይዎም ስለ ዝኾንኩም እዮም ኣነ ኣስማቶም ዘይገልጽ። ሰባት ሲ ያኽ ንሳቶም ኣብቲ ናቶም ክዛረቡ ከለዉ ኣብ ልዕሊ ደቂ ኣንስትዮ ናቶም ይገርመካ እዩ። ጽባሕ ንጎ መጺኡ ከም ሓደ ዋልታ ኮይኑ ንሓንቲ ጓል ከውፅኣ ዝኽእል ሰብ ኣይኮነን እዚ። ምኽንያቱ ጋና ንሱ ባዕሉ ክስተኻኸል ዘለዎ እዩ። ኢላ ንፖለቲካል ሲስተም ክጥቀሙሉ ግን ዝደልዩ ብዙሓት ኣለዉ ማለት እዩ። ከምዚ ዓይነት፣ እንታይ ኣምሓሩ እንታይ ይብሉ መሰኩም? ግርግር ለሌባ ያመቻል ይብሉኻ። ይመቻል ማለት ግርግር ክብሎ ከለዉ ከምዚ ዕግርግር እንድሕር ከም ዝተፈጢሩ ስኒ ንሰራቒ ይጠቕሞ እዩ። እዚ ዕግርግር ክሰርቕ ነው። ዕግርግር ስለ ዝኾነ ክሰርቕ ክእል እዩ እቲ ግዜ እቲ። ስለዚ ኩሉ ግዜ ዕግርግር እንድሕር ኢሉ ሰብ ሰረቕቲ ኣለዉ ንዕኡ ክጥቀሙ ዝደልዩ ማለት እዩ። ሽዑ ንምንታይ ይሃርሙ? ነቶም ዳዕዋ ዝገብሩ ዘለዉ ሰባት፣ ነቶም ኣብ እስልምና ንዕኦም ዝፅውዕዎም ዘለዉ ሰባት ንዓእቶም እሳቶም ሓንቲ ነገር ዘይገበሩ እንከለዉ ሽዑ ንዕኦም መህረም ይጥቀሙሉ ማለት እዮም። ይጥቀሙሉ ከም ስርዓት። ሽዑ ናብኦም ይኸዱ። ሕጂ እቲ መስመር ከመይ ገይሩ ናብኦም ይወዘና ኢሎም ጥራሕ እዮም ዝፅበዩ። ሽዑ ብዝኾነ መንገዲ ከተኣሳሰርዎ ክቋፅርዎ ይውዕሉ ማለት እዩ። ከምዚ ሸይጣን ዝቋፀሮ፣ ያኒ ከምኡ ክቋፅርዎ ይቕንዩ እሞ ግን ኣላህ ስብሓን ወተዓላ የፍሽሎ ከዓ መፅዩ። ስለዚ እዚ ክንሪኦ ዝቐነና ብጣዕሚ ከቢድ ሕማቕ ዝኾነ ገስረጥ ዝኾነ ነገራት ክለግስ ኣለዎ። ካብቲ ሙስሊም እቲ ተጋግዩ ዘሎ ክለግስ ኣለዎ። ብሰራሓ ኣልፋዝ እቲ ዝኸፈ እዩ። ገሊኦም ሰባት ኣለዉ ክሳብ ሕጂ እቶም ኣልፋዝ ናቶም በቃ ብጀካ ሕማቕ፣ ዋይ እንታይ ክገብረልኩም እዩ? ካብ ቲክቶክ ወይ ካብ ገለ ሰብ ኣኪብኩም እንታይ ይገብረልኩም? ወላሂ ጽባሕ ንግሆ ኣብ ኣላህ ስብሓን ወተዓላ ኣብ ዮም ልቅያማ ካብ ኣዴኹም ክትሃድሙ ኢኹም፣ ካብ ኣቦኹም ክትሃድሙ ኢኹም፣ ካብ ሰብ ክትሃድሙ ኢኹም። ከጣዕሰኩም እዩ። ሕጂ እዚ ኣልፋዝ ሓደ ሓደ ግዜ ክትሰምዖ ከለኻ እንታይ ዓይነት ሰባት እዮም እዚኦም ኢኻ ትብል፣ እንታይ ዓይነት ሰባት እዮም መፂኦምና ዘለዉ ኢኻ ትብል፣ እቲ ናቶም ዘረባ ክትሰምዕ ከለኻ። ስለዚ ስብሓንላህ፣ ያኒ ካብ ሙስሊሚን ድማ ከምዚ ክትሰምዕ ከለና ሓደ ሓደ ግዜ ብጣዕሚ እዩ ዝገርመካ። እንታይ ዓይነት ሰባት እዮም ትብል ማለት እዩ። መዓኑ እስልምና ኣለና ብሉ፣ ግን ነቲ እስልምና የበላሽዎ ትሪኦ ማለት እዩ። ወላኪን እስልምና በዚኣቶም ኣይኮነን ዝምዘን። ፍዕለን ዝኾነ እውን ብተኣሽሙ ብሰብ ኣይምዘንን እዩ። ዝኾነ ነገር በቲ ፅሑፋት ኢኻ ትመዝኖ ማለት እዩ። ስለዚ ሕጂ፣ ረሱል ሰለላሁ ዐለይሂ ወሰለም ብዛዕባ ደቂ ኣንስትዮ ክዛረቡ ከለዉ ብጣዕሚ ብዛዕባ ፅቡቕ እዮም ተዛሪቦም። ብዛዕባ ደቂ ኣንስትዮ ወስያ ሂቦምና ከይዶም ማለት እዩ። ደቂ ኣንስትዮ ወስያ ሂቦምና ከይዶም ማለት እዩ። እዚ ወስያ እዚ ሕጂ፣ ኣብ ሙሉእ ሕብረተሰብ ሙስሊሚን ኣሎ ትሪኦ ማለት እዩ። መብዛሕትኡ ግዜ ናይ ደውላ እስላሚያ ዘለዉ ያኒ ሕብረተሰብ ሙስሊም ድሕር ርኢኻዮ ደቁ ኣይቀትል፣ ሰበይቱ ኣይቀትል፣ ገለ ይቀትል ክርከብ ይኽእል እዩ፣ ኣይርከብን ማለት ኣይኮነን። ሳምቲንግ ገለ ፀገማት ዘለዎ ሰብ ኣለዎ፣ ሙተለብሲን ሰባት ኣለዉ፣ ሕሙማት ሰባት ኣለዉ። ውሽጦም ኣይትፈልጦም ኢና። ገሊኦም፣ ካብቲ ዲን ወፂኦም፣ ካብ ዲን ምስ ወፀ ጥራሕ እዩ ከም ዝገብር። ወፂኡ ኣሎ ካብቲ ዲን ማለት እዩ። እቲ ኢማኑ ልጊሱ ኣሎ ማለት እዩ። ገለ እንድሕር ከምዚ ዓይነት ዝገብር ኮይኑ ማለት እዩ። ወላኪን ዓመተን ክንሪኦ ከለና ግን ኣብ ኩሉ ሃገራት እንድሕር ሪኢኹም ማሻኣላህ ደቂ ኣንስትዮ ሙስሊሚን ብጣዕሚ ክብረት ዘለወን ተኸቢረን ዝኸዳ፣ ቤተሰበን ኣኽቢሮም ዝኸዱ፣ ወላ ቤተሰበን ዘኽብርዎን፣ ወላዲ ንደቁ ኣኽቢሩ ዝኸይድ፣ ምሽ ተገንጸሊ ከም ዝገብኒ፣ ከም ኣይሸቅጣ፣ ገሊኦም ኮኒ ብደቆም እዮም ዝሽቅጡ። ከምኡ ይኮነን። ኣብ እስልምና ግን ብጣዕሚ ወላ ኣቦ እንድሕር ርኢናዮ፣ ወላ እቲ ድኻ ዘለዎ ሃገር ወይ እቲ ተኣሽሙ ዘለዎ ሃገር እቲ ኩሉ ሓያ ኣለዎ ኩሉ ግዜ። እቲ እስላም ሲ ኣብ ውሽጡ ኣሎ፣ ይሰርሕ እቲ እስልምና። ብኡ መንገዲ እዮም ዝኸዱ። ስለዚ ኣብ ከምዚ ንሕና ኣልሓምዱሊላህ ኣብ ከምዚ ኣይወደቕናን ማለት እዩ። ግን እዚ ንሪኦ ዘለና ለንቀነ ግን ብጣዕሚ፣ ሕማቕ ዝኾነን፣ ኣብ ከምዚ ገለገለ ሰባት ብምውዳቖም፣ ነቲ እስልምና፣ ክሃርሙ ንዝደልዩ ሰባት ተሽዊህ ክገብሩ ፃዕሪ ዝገብሩ ከዓ ፍሹላት ምዃኖም ኢና ክንርኢ ንኽእል። ባረከላሁ ፊኩም። ስለዚ እስኪ፣ ንሕና ካብ ደቂ ኣንስትዮ ከማን ክንሰምዕ ንደሊ ኢና። ኣብዚ ምሳና ኣለዋ ነብዓል ሓናን ወሑርያ፣ ካልኦት እውን ኣለኹም። እስኪ ናይ ሓቂ ሚዛን መጀመርያ ክበካ። እስኪ ደቂ ኣንስትዮ ኣብ እስልምና ብሕፅር ዝበለ፣ ሕጂ ንሕና ሓንቲ ሰዓት እንድያ ዘላትና፣ እታ ሓንቲ ሰዓት ከማን ፍርቂ ሰዓት ከይዳ ኣላ ማለት እዩ። ስለዚ ሓሳብክን ብፍላይ ንስኻትክን ከዓ ክትባ ደስ ብለኒ ማለት እዩ። እዚ ደቂ ኣንስትዮ ማዕረ ክንደይ እዚ ሜዳ ሕጂ ርኢኽንኦ ቀኒኽን ኣለኽን፣ ከመይ ሰብ የብል ኣሎ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ ክበሃል ከሎ ክጥቀሙሉ እንከለዉ ነዚታት ንሪኦም ኣለና ማለት እዩ። ስለዚ እተን ደቂ ኣንስትዮ ናትና ምስቲ ካልእ ኣናጻጺርካ ከመይ ትሪኦ? ናብ ባዕላ ሃናን ትፈደል እስኪ። السلام عليكم ورحمة الله وبركاته. وعليكم السلام جزاكم الله خير. جزاكم الله خير، بارك الله فيكم. هذا ما يحتاج إليه مجتمعنا المسلم. يعني ما في مقدمة يعني أروع من المقدمة اللي قدمتوها، بارك الله فيكم. وكما ذكرتم، الإسلام عمره ما ظلم المرأة، ولكن كما قال سبحانه وتعالى: "وما ظلمناهم ولكن كانوا أنفسهم يظلمون". إن الله تعالى جعل الظلم محرما على نفسه وحرمه على عباده، ولكن الظلم يأتي من عندنا إحنا، من أنفسنا. المرأة سبحان الله، من نعومة أظافرها في مجتمعنا بيكون في ضغط كبير عليها من المجتمع. البنت سبحان الله، هذه سمعتها بعض الإخوة جزاهم الله خير، ما كنا ننتبه لها زمان، ولكن فعلا اللي بيحصل في مجتمعنا يبدأ من البداية، من الولادة. الولد يزغرطوا له سبع مرات والبنت ثلاث مرات. البنت وإن كانت تشتغل وإن كانت هي يعني بتصرف المعيلة الأساسية للبيت، بمجرد ما يجي الرجل أو أخوها: "قومي اعملي لأخوك، قومي رتبي لأخوك، قومي اطبخي لأخوك". ومع إنه سبحان الله، يعني الرسول صلى الله عليه وسلم كان قائم على خدمة أهله، كان يخصف نعله، وكان يعني عمره ما قال لشيء يقدر يعمله طلبه من أحد من زوجاته أو من خدمه. غير كده الرسول صلى الله عليه وسلم كان دايما يدادي ويداري على زوجاته. في مجتمعنا للأسف الشديد بتلاقي إنه لا، مدام المرأة يعني زي ما نقول إيش، بيجوا عليها كتير، بيجوا عليها كتير، سواء على حق أو على باطل. الآن لما المرأة تحاول إنها توضح في شرعنا، في ديننا، إحنا ما ظلمنا، طب أنتوا ليش قاعد تظلمونا؟ يقول: "هي نسوية". لا، أنا لست نسوية، أنا لا أطالب بمعادلة أو مساواة المرأة والرجل، لأنه الله سبحانه وتعالى ما خلقنا متساويين. رب العالمين خلقنا لنكمل بعض. خلق المرأة كملها بعاطفتها ونقصت في عقلها، وكمل الرجل في عقله ونقص في عاطفته. فإحنا الاثنين هنا بنكمل بعض حتى نكون أسرة سعيدة وأسرة سليمة، أسرة متوازنة نفسيا، عقليا، من كل الاتجاهات. ولكن حين المرأة يعني تكون على علم ولو كان بسيط بدينها، وتعرف كيف رب العالمين كرمها ودينها كرمها، تيجي تشرح هذا الشيء على الميديا، تلاقي الكثير والكثير من الصعوبات والاتهامات والهجوم من بني جلدتنا، من إخواننا المسلمين. صعب جدا يكون رجل دين ويركز فقط على إنه المرأة أقل من الرجل، على المرأة الطاعة العمياء، المرأة ناقصة عقل. ناقصة عقل هذا ليس يعني إهانة للمرأة، ولكن بالعكس ربنا كرمها وحباها بالعاطفة. فيعني صعب جدا إنك تواجه مجتمع عنده هذا التفكير وهذا الأسامبشن. فعلى ما تحاول تفهمهم أنت تكون يعني نفسك انقطع. والعفو منكم، يعني كلامي ما مرتب، أنا توني صاحية، بس عجبني جدا التوبيك، عشان كده الصراحة حبيت إنه يكون لنا دور في توعية المجتمع. جزاكم الله خير، وإذا في أي شيء إن شاء الله ألحق به في الآخر. بارك الله فيكم. شكرا، شكرا، بارك الله فيك. نبع الحنان، شكرا. ሕርያ እንታይ ኣለክ ኣብዚ? السلام عليكم. وعليكم السلام ورحمة الله. والله أنا آسف اليوم بس بسمعكم، عندي شغل والله مشغولة. أي، أبشري، أبشري. طيب، ናይ ሓቂ ሚዛን، تفضل. السلام عليكم ورحمة الله وبركاته. عليكم السلام. ተወሳኺ ነገር እዩ። ኩሉ ተዛሪብኩም እንዲኹም። ኣይኮነን ዶ እዚ ኣብ ሰሙን ንሰምዖ ዘለና? ኣይኮነን ዶ ክተዛረቦ ሰምዖ ኣእዛንካ ዘቑርፅ ነገር እዩ ብዲንና መነፅር እንተኸድናዮ። እዚ ኣይኮነን። ስብሓንላህ፣ ሓታ ነዘር ኢላል ወጅህ ገፅ ምርኣይ እኳ ንባዕሉ ብዲንና ገፅ ንገፅ ምርኣይ፣ ሕጂ ናይ ኣጅነብያ ጓል ኣንስተይቲ ገፅ ክትርኢ ይብልካን ኣይኮነ። ሸር ገለ ዝበሃል ግደፎ፣ እዚ ዘይሕሰብ እዩ ብሸሪዓ። ያኒ ምናልባት እውን ካብዛ ዱንያ ከጥፈአካ ይኽእል፣ ከቕፅዐካ ዝኽእል ክኸውን ይኽእል ከምዚ ዓይነት ወንጀላት። ሕርማ፣ ያኒ እቲ ናይ ካልእ ሰብ ዓውራት ትከታተል ኣለኻ ማለት እዩ። ዓውራት ዝከታተል ሰብ ከዓ ክሳዕ እንተቐቲልካዮ ወንጀለኛ ኣይኮንካን ክትበሃል ትኽእል ኢኻ ብዲንና መነፅር። ዓላ ኩሊ ሓል እንታይ ኢና ክንብል ደሊና? ኣይኮነን ዶ ከተዛረቦ ክትሓስቦ እውን ዘይከኣል ብዲንና ዓብዪ ወንጀል እዩ። ኣወለን ሙስሊሚን ደቂ ተባዕትዮን ደቂ ኣንስትዮን ከምቲ ዝበልናዮ ብመሰረቱ እንታይ ዝግበአና ዲንና ክንፈልጥ ኣለና። ወሊዛሊከ ሚድያ ሕጃብ ክትሓጀቢ ምስ ዘየድሊ ደቂ ተባዕትዮ ይትኺዲ ኢሎም ዝመኽሩ ዑለማ፣ ሕጂ መንእሰይ እንተኮይንካ ምናልባት ዘይክርደእካ ይኽእል። ላኪን ዕድመ እንዳወሰኽካ ኩነታት እንዳተቐያየር ወይ ዝኾነ ነገር ምስ ረኣኻ ግን ለከ እዚ ዲነይ ዝሃበኒ ክብርስ እንታይ እዩ? ኣልሓምዱሊላህ ኣጀንዳ ዘይምዃን ክስኸይ ክንደይ ናይ ሓጎስ ክስምዐኪ ይግባእ ኣብዚ ዱንያ። ዋላ ሓጎስ እዚ ኒዕማ እዚ ፈሊጡ ኣላህ ስብሓን ወተዓላ ናትና ንዓና ዝጠቕመና ነገር ቀዲሙ ዝፈልጥ ጌታ እዩ። ወረሱል ሰለላሁ ዐለይሂ ወሰለም ብዛዕባ እዚ ጉዳይ እዚ ሓደራ ይብሉ። ኣልፈዋሕሽ ኣብዋብ ናቱ ዕፀዎ እዮም ኢሎም ረሱል ሰለላሁ ዐለይሂ ወሰለም። ፈዋሕሽ ማለት ናብ ፈሳድ ዝወስድ ነገራት ኣይኮነን ዶ ኣብኡ ኣቲኻ ክትፃወት፣ ሓታ ዳዕዋ ክትገብር ከለኻ ጌጋታት ኣሎ ኣብዚ ሚድያ ንሪኦ ሓደ ሓደ ዳዕዋ ንባዕሉ ይብሉ ዑለማ፣ ሓታ ካብ መልሓስካ ዝወፁ ቃላት ምስ ኣጅነብያ ጓል ኣንስተይቲ ይኹን ምስ ሙስሊማ ክትዛረብ ከለካ ኣደብ ክህልወካ ኣለዎ ኢሎም እዮም ዝዕልሙ ዑለማ። ክሳዕ ክንድዚ እዩ ዝኸይድ። ኣማ ሓደ ሙስሊም ኣብ ከምዚ ዝበለ ጉዳይ ወዲቑ እንተተባሂሉ ኣይኮነን ዶ ናይ ሕፍረት ጓል ኣንስተይቲ ወይ ዝኾና ነገር ኣብ ሚድያ ሼር ክብል ሓታ ባዕሉ ብምርኣይ እውን ሲ ናብ ቶባ ተመሊሱ ለይቲ ሶላት እንዳሰገደ ክጠዓስ እዩ ዝግብኦ። ኣይኮነን ዋላ ናይ ፀላኢትካ ትኹን ዋላ ናይ ፈታዊኻ ትኹን ጉዳይ ኣይኮነን። ግን እዚ ነገራት እዚ ኣይኮነን ናብ ህዝቢ ክተምፅእ ሲ ንባዕልኻ ንበይንኻ እኳ ከምዚ ዝበለ ነገራት እንድሕር ወዲእካ እንዳበኸኻ ናብ ረብል ዓለሚን ክትምለስ ተውባ ክትገብር እዩ ዝግበአካ። ኣማ ነሽር ክተሕልፎ ናብ ሰብ ክሕልፎ ደገለ እዚ ናብ ዘረባ እውን ዝበፅሕ ኣይኮነን። ኣስለን ዝዝረብ ኣይኮነን። ረሱል ሰለላሁ ዐለይሂ ወሰለም እሞት ናተይ ኩሎም ደሓን እዮም ኢሎም፣ ኣብ ፅቡቕ እዮም ዘለዉ፣ ኢላ ኣልሙጃሂሩን ኢሎም። ዝጠፍኡ ዝበሃሉ ሙጃሂሩን ኣለዉ፣ ናብ ወንጀል ሰሪሖም፣ እቲ ካልኦት ኣብ ፅቡቕ እዩ ዘሎ ኢሎም፣ ኣብ ዓፍያ ኣለዎም፣ ደሓን ኣለዉ። መን እዩ ያ ረሱሉላህ ኢሎምዎም ዓለይሂ ሰላቱ ወሰላም። ወንጀል ሰሪሑ ኣብ ሚድያ መፅኡ ብወንጀሉ እኮ ኣነ ከምዚ ገይረ እንዳበለ ዝዛረብ እዚ ስብሓንላህ፣ ያዕኒ ኣብ ቅድሚ ረብል ዓለሚን እቲ ዝበኣሰ ሰብ ማለት እዩ። ኣላህ ሸፊኑልካ ዝኾነ ተጋጊኻ ንወድቕ ኢና ኩላትና ኣብ ጌጋ። ሰብ ይጋገ እዩ። ግን ጌጋ ሰሪሕኻ ሚድያ መፂኻ ኣነ እኮ ከምዚ ገይረ ኢልካ ትዛረበሉ እንተኮይንካ ወይ ነቲ ጌጋ ዝገበርካዮ ንህዝቢ ከም ሓደ ዓብዪ ሞያ ጌርካ ተቕርቦ እንተኮይንካ ኣላህ ካብዚ ረቢ ይምሓረና። ረሱል ሰለላሁ ዐለይሂ ወሰለም ዝጠፍአ ናተይ ኡማ ማለት ኣብ ጌጋ ወዲቑ ጥፉእ እዚ እዩ ዝኸፍአ ኢሎም ማለት። ሊዛሊከ ያዕኒ ወላ ቃላት የብለይን። ኣብ ከምዚ ዝበለ ዝዋፈር ሙስሊም ክንርኢ ኣይኮነን ክንሰምዕ እውን ኣይንደልን። ኩላትና ንተኣረም፣ ዲንና ንፍለጥ። ቀጽል፣ ጀዛከላሁ ኸይር። ቀጽል። بارك الله فيك، ናይ ሓቂ ሚዛን፣ ሽክረን። ካምፓላ፣ ትፈደል። ካምፓላ። ካምፓላ ትሰምዕ ኣለኻ? ጠይብ። ኬድ ርሒቑ ኣሎ ማለት እዩ። ጠይብ፣ ባረከላሁ ፊኩም፣ ጀዛኩሙላሁ ኸይር ነቲ ዝበልኩሞ ማለት እዩ። እንሻኣላህ፣ ስለዚ ሕጂ እቲ እስልምና ስኒ ንሕና ሕጂ እንታይ ኢና ንብል ዘለና? ምናልባት ኣብቲ ካልእ ፕሮግራማት ስለ ዘለና ካብ ካልእ ሜዳ ብዛዕባ ደቂ ኣንስትዮ፣ ኣብ ክርስትናን እስልምናን ገለ እንዳረኣና ናይ ምርኣይ ክህልወና ክእል እዩ ካልእ ቦታ። ግን ኣብዚ ሕጂ ብዛዕባ እስልምና ጥራሕ ስለ ንዛረብ ዘለና፣ ሊኣኑ ወላ፣ እቲ ሕቁቅ ኣልመርኣ ክንብል ከለና ሕጂ ብብዙሕ ነገራት እንዲ ዘሎ፣ ሓታ ካብቲ ፍትሕ ኣትሒዝካ ማለት፣ ፍትሕ ንባዕሉ ስኒ ኣብ እስልምና፣ ብብዙሕ ነገር ኣሎ ማለት፣ የጁዝ፣ ያኒ ጃኢዝ እዩ። ሓደ ካብቲ ጃኢዝ ዝኾነ ነገር እዩ። ማዕኑ ኣላህ ስብሓነ ወተዓላ ዝጸልኦ ነገር ከሎ ስኒ ግን ካብቲ ዝፈቐዶ እዩ። ግን ኣብኣቶም ግን እዚታት የለን ማለት እዩ። እዚታት የለን። ሊኣኑ ኣላህ ስብሓነ ወተዓላ ሓታ ኣብ ቁርኣን እንታይ እዩ ዝብለካ? ንክልቲኦም ሲ ወላ እንተ ደኣ ተፈላለዮም ሲ ንኩሎም ርዝቂ ናቶም ኣለዎም እዩ ዝብል። ርዝቆም ኣለዎም፣ ኣይጥፍኦምን እዩ። እቲ ርዝቂ ናቶም ሲ ኣይጠፍእን እዩ። ወኢን የተፈረቃ ዩቅኒ ላህ ስብሓነሁ ወተዓላ ማለት እዩ። ኣላህ ስብሓነ ወተዓላ ይህቦም ንዓም። ዩቅኒ ላህ ኩሉ ሚን ሰዓቲ፣ ኩሉ በብናቱ ርዝቂ ኣለዎ ነናቱ፣ ወላ እንተ ተፋትሓ ማለት እዩ። ሹፉ፣ ክልተ ሰብኣይን ሰበይትን እንድሕር ተፋቲሖም ሲ ነናቶም ርዝቂ ኣለዎ። ስለዚ እዚኦም ክልተ ሰብኣይ ሰበይቲ ተባሂሎም ዘለዉ ስኒ ነብሶም ዝኸኣሉ እዮም። ኩሎም ነብሶም ዝኸኣሉ ክነብሩ ዝኽእሉ ሰባት እዮም። እቲ ሓደ ኣብ ሓደ ተጸጊዑ ዝነብር ኣይኮነን። ንኽነብር ሲ ላ ኣላህ ስብሓነ ወተዓላ እዩ ዘንብሮ ኣስለን መሰረቱ ማለት እዩ። እቲ ኣርዛቅ እቲ ገለ ኩሉ ስኒ ካብ ኣላህ እዩ እምበር ካብቲ ሰብኣይ ኣይኮነ ወላ ካብ ሰበይቲ እውን ኣይኮነትን። ስለዚ ክልቲኦም ግን ተማሊኦም ይኸዱ ማለት እዮም። ክልቲኦም ነንሕድሕዶም ግን እንታይ ይኾኑ? ኣላህ ስብሓነ ወተዓላ እንታይ ገይርዎም? ካብ ነፍሲ ፈጢሩ፣ ካብታ ነፍሲ ሓንቲ ፈጢሩ፣ ሊቱስክኑ ኢለይሃ ብለና። ያዕኒ ንሳ ዝረግኣላ ዝኾነ ማለት እዩ። ዝረግኣላ ዝኾነ እንታይ ተጻማዲ ሂብዎ ብለና ማለት እዩ። ወጀዓለ ሚንሃ ዘውጀሃ ሊየስኩኑ ኢለይሃ ብለና። ስለዚ ሕጂ ስብሓንላህ ግን እቲ ዝበለጸ ሰብን እቲ ዝበለጸ ሰብኣይ እዩ ወይ ከዓ ሰበይቲ እያ ዝበለጸት ገምታት ዝብል ነገራት የብልናን ኣብ እስልምና። ዝበልጸሉ ሰብ ሓደ ነገር እዩ ዘሎ። ያ ኣዩሃ ናስ ኢና ኸለቅናኩም ሚን ዘከሪ ወኡንሳ ወጀዓልናኩም ሽዑበን ወቀባኢላ ሊተዓረፉ ኢነ ኣክረመኩም ዒንደላሂ ኣትቃኩም። እዚኣ ሕጂ እታ ዝብዳ ማለት እዩ። ንኹሉ ነገር ተዓጽዎ። ምኽንያቱ ኢነ ኣክረመኩም ዒንደላሂ ኣትቃኩም ተቕዋ እዩ። ብተቕዋ እታ ሰበይቲ ሓፍ ክትብል ትኽእል እያ። ብተቕዋ እታ ሰበይቲ ዝለዓለ ደረጃ ክትረክብ ትኽእል እያ። ብተቕዋ ኣብኡ እዮም ዝወዳደሩ ኣብ ቅድሚ ኣላህ ስብሓን ወተዓላ። እዚኣቶም ብሓደ እዩ ዝሪኦም። ኢላ ኣብ ምንታይ እዮም ዘኽተልፉ ማለት እዮም እዚኦም? ከም መስኡልይን ኣለዉ፣ ያኒ ስራሕ ዝሃቦም ኣሎ፣ ኣብ ስራሕ ነገራት ዘጉድልዎ ነገራት ኣላ፣ ሕሳባት ኣለዎም። ግን ነቲ ሓደ ኣነኣኢሱ ነቲ ሓደ ከዓ ኣኽቢሩ ዝገበሮ ነገር ኣይኮነን ዘለና ማለት እዩ። እንታይ ደኣኒ ብሓላፍነት ደረጃ ኢኻ ንስኻ እንታይ ኣሽሙ ሂብካ ዘሎ ኣላህ ስብሓን ወተዓላ ማለት እዩ። ወላ ናይ ቤተሰብ ሓላፊ ኮንካ ዘለኻ፣ ወኩሉ ራዒ፣ ኩልኩም ራዒን ዓን፣ እንታይ ይብል ኣላህ ስብሓን ወተዓላ? ኩሉ፣ ሰዓት ኣኺልና ኣሎ መስለኒ። ግን እንታይ ይብለና? ያኒ ኩሉ ራዒ እዩ ማለት ኩሉ ጓሳ እዩ ክንብል ከሎ ወይ ኩሉ መስኡል ኣለዎ ወይ ኩሉ መስኡልያ ኣለዎ። ነቲ እሱ ሓላፍነት ሂብዎ ዘሎ ብሓላፍነት ዝሕተተሉ ንዕኡ እንታይ ብሓላፍነት ዝሕተተሉ ነገር እዩ። ሰባት ከዓ ኩላቶም ኣብቲ ሓላፍነት ኣላህ ሂብዎም ዘሎ እንታይ እዮም ዝሕተቱሉ እዮም ማለት እዩ። ወኩሉ መስኡሉን ዓን ረዕየቲ፣ ነቲ እሱ ሓላፍነት ሂብካ ዘሎ ከዓኒ ብሓላፍነት ትሕተተላ። ስለዚ ሰብኣይ ኣብ ገዝኡ ሓላፍነት ኣለዎ፣ በቲ ሓላፍነት ክሕተት እዩ። ጓል ኣንስተይቲ ድማ ኣብ ገዝኣ ኣብ ሰብኣያ ኮን ኣብ ደቃ ሓላፍነት ኣለዋ፣ በቲ ሓላፍነት ከዓ ትሕተት እያ ማለት እዩ። እዚ ሓላፍነት ዝሃቦ ኣላህ ስብሓን ወተዓላ ዝሓቶ ምዃኑ ኣብ የውም ልቅያማ ነጊርና ኣሎ ማለት እዩ። ብሓላፍነት ትሕተተሉ። ወላኪን ነቲ ሓደ ሓፍ ኣቢሉ ነቲ ሓደ እንታይ ኣሽሙ ዝገብሮ ከምቲ ወዲ ደቂ ሰባት ዝገበርዎ ኣይኮነን ማለት እዩ። ደቂ ሰባት እዮም ከምኡ ገይሮማ። ንጓል ኣንስተይቲ ኣትሒቶም ሪኦማ፣ ንጓል ኣንስተይቲ ክጭፍልቕዋ ስለ ዝደለዩ፣ መሳርሒ ክገብርዋ ስለ ዝደለዩ፣ ብኻልእ ነገር ስለ ዝረኣይዋ ማለት እዩ። ብኻልእ ዓይኒ ጥራሕ እዮም ሰም ዝርእይዋ። ስለዚ በዚ ምኽንያት ጓል ኣንስተይቲ ኣብቲ ካልእ ሕብረተሰብ እንዳወደቐት እንዳወደቐት ትሪኣ ማለት እዩ። ወይ ኣብ ሽግር፣ ኣብ ብዙሕ ነገራት ወዲቓ ትሪኣ። ስለዚ ረሱል ሰለላሁ ዐለይሂ ወሰለም በል ብልዓክስ እንታይ ገይሮም ረሱል ሰለላሁ ዐለይሂ ወሰለም ንደቂ ኣንስትዮ ስኒ እንታይ፣ ኸይሩኩም ኸይሩኩም ሊኒሳ ኢሎም። ነተን ደቂ ኣንስትዮ ናትኩም እቲ ዝበለጸ ሰብ ማለት ንደቂ ኣንስትዮኹም እቲ ዝበለጸ ሰብ ዝበሃል ንሱ እዩ። ካብ ደቂ ሰባት ዝበለጸ ሰብ ማለት ንሰበይቱ እቲ ዝበለጸ ሰብ ማለት እዩ። ንዓ እንድሕር ዝበለጸ ኮይኑ ብጽቡቕ ገይሩ ተኸናኺኑ ዝሕዛ ጽቡቕ እንድሕር ኮይኑ ንዓ ያኒ እዚ እቲ ዝበለጸ ካባኻትኩም እዩ ይብሉና ማለት እዮም። ስለዚ ኣብ ብዙሕ ቦታ ናይ እስልምና ታሪክ ይኹን ወይ ናይ እስልምና ሓዲስ ይኹን ወይ ቁርኣን ይኹን ብዛዕባ ደቂ ኣንስትዮ ክነግረና እንከሎ ደቂ ኣንስትዮ ኣላህ ስብሓን ወተዓላ ዝፈጠረን ሰብኣይ እውን ዝፈጠሩ ነብሶም ክልቲኦም ኣካላት ዘለዎም ነንበይኖም ዝሕተትሉ ነገራት ዘለዎም እምበር እቲ ሓደ ነቲ ሓደ ዓቢድ ክኸውን ወይ ከዓኒ ባርያ ክኸውን ናቱ ዝመፀ ኣይኮነን ማለት እዩ። ሊኣኑ ብከምዚ ደረጃ ካልኦት ስለ ዝርእይወን እየን ኣብዚ በፂሐን ዘለዋ ማለት እዮም። ስለዚ ወዓሽሩሁና ቢልማዕሩፍ ይብል ኣላህ ስብሓነ ወተዓላ። ኣብ መንጎ ክልተ ቤተሰብ እውን ክነብሩ ከለዉ ብፅቡቅ ኣነባብራ እዮም ክነብሩ ዝግብኦም ማለት እዩ። ስለዚ ብፅቡቅ ኣነባብራ ንበሩ እዩ ዝብል ኣላህ ስብሓነ ወተዓላ ማለት እዩ። ስለዚ ሕጂ እዚ ዝግበር ዘሎ ኣብ ሜዳ ዝገብርዎ ዘለዉ ግን ድሕር ርኢናዮ፣ ሃል ካብተን ሙስሊሚን ዘለዋና ማለት እዩ። ሕጂ ዋላ ኣብ ሜዳ እንድሕር ርኢኹም ኣብዚ ናይ ቲክቶክ ክኾን ገለ ኹን፣ ብጀካ ማለት ዝቁፀራ ክህልዋ ክእላ እየን፣ ገለገለ ሰባት ክህልዋ ክእላ እየን። ወላኪን ሓፈሻዊ ክንርኢ ከለና ክብረተን ዝሓለዋ፣ ናተን እስልምንአን ሓልየን ዝኸዳ፣ ወላ እውን ኣብቲ ሜዳ ክቐርባ ከለዋ ስኒ ተሸፊነን ገለመታት እየን ዝቐርባ ማለት እየን። ወላ ሙሉእ ሽፋን ኣይብሎ እምበር ግን ከምተን ካልኦት ተቐሊዐን ነብሰንን ኩሉ ኣካላተን እንዳተረኣያ ዝቕበላ ኣይኮነን። ስለዚ ብዝተኻእለ መጠን ሕጂ ሙስሊማ እንታይ እያ ክትከውን ዘለዋ? ንመን ክትብል እያ ከምኡ ትገብር? ንነብሳ ክትብል እያ ከምኡ ትገብር። ንነብሳ እያ ትጥቀመሉ መጀመርያ። ምክንያቱ ሓደ ሓደ ግዜ ነዚ ዓይነት ስእልታት እውን ሒዞም እኮ ብዙሕ ነገር ክሰርሑሉ እዮም። ሓንቲ ጓል ኣንስተይቲ ብስእላ ከምዚ ኢላ ክትወፅእ እንከላ፣ ምክያጃት ጌራ ገለ እኮ እዛ ስእሊ እዚኣ ተታሒዛ ምዃና ክትፈልጥ ኣለዋ። በዛ ስእሊ እዚኣ እውን ብዙሕ ነገር ክሰርሑላ እዮም ፅባሕ ንጎ። ብዙሕ ናይ ሕማቕ ነገራት እውን ክሰርሑላ እዮም። ዝሳ ዘይበለቶ፣ ዘይገበረቶ፣ ዘየበለቶ፣ ከምዚ ጌራ፣ ከምዚ ጌራ ተባሂሉ እውን ከብልዋ ክእሉ ማለት እዮም። ምክንያቱ፣ ኣሸያጢን መውጁዲን ኣብቲ፣ ብፍላይ እዚ ሜድያ እዚ እንድዒ ገለ ክንደይ ሰባት እዮም ዘለዉ፣ ፈረስ ናይ ሸይጣን ኮይኖም ዝኸዱ፣ ነዚታት ጥራሕ ዝደልዩ ማለት እዩ። ከድንኑ ዝደልዩ ሰባት፣ ሕማቕ ስም ኣብ ልዕሊ እስልምና ክህቡ ዝደልዩ ብከምዚ ነገራት ዝመፁኻ ሰባት ኣለዉ ማለት እዮም። ስለዚ ጓል ኣንስተይቲ ኩሉ ግዜ ነዚታት ተጠንቂቓ ክትከይድ ንነብሳ፣ ናታ ክብረት እዩ፣ ናይ ቤተሰባ ክብረት እዩ፣ ናይ እስልምና ክብረት እዩ። ስለዚ በዚ ረቢ ሂብዋ ዘሎ ብኡ እንድሕር ከይዳ፣ ንዓ እዩ ዝጠቕማ ተመሊሱ ማለት እዩ። ንዓ እዩ ዝጠቕማ። ንሳ እንተጠፊኣ እኮ ሓንቲ ጓል ኣንስተይቲ ዋላ እንተጠፊኣ ዋላ እንተበለት እኮ ንእስልምና ዝጎድሎ ነገር የለን ወይ ዝውሰኾ ነገር የለን። ወላኪን ንነብስኻ እዩ፣ ንዓኻ እዩ። ኣላህ ስብሓነ ወተዓላ ፅባሕ ንጎ ሕሳብ ኣለካ። ስለዚ ነዚ ሕሳብ እዚ ነቲ ረቢ ክፈትወልካ ትገብሮ ነገራት ንዓኻ ስለ ዝኾነ ተመሊሱ ንዓኻ ይጠቕመካ ማለት እዩ። ማለት ብተግባር ከተርእዮ ከለኻ፣ ከተተግብሮ ከለኻ ንዓኻ እዩ ተመሊሱ ዝጠቕመካ። ወኩሉ፣ ወሓታ ደቂ ኣንስትዮ ጥራሕ ማለት ኣይኮነን፣ ኩሉ ወላ ወዲ ተባዕታይ ማለት እዩ። ስለዚ ካብዚ ሕጂ ከምዚ ዝካየድ ዘሎ ነገራት ክንርሕቕ ይግባኣና። ሓደ ሓደ ግዜ፣ ሰብ ንዕኡ እውን ሙታብዓ ክትገብረሉ ነዚ ከምዚ ዓይነት ሰባት ኣነ ብጣዕሚ፣ ከምዚ ሕማቕ ነገር እዩ። ከምዚኦም ሰባት ኣለዉ ኩሉ ግዜ ብሕማቕ ዝዛረቡ ብገለ እንድሕር ኮይኖም ኣልግሶም ኣይጠቕሙኻን እዮም። ኣብ ፅቡቕ ክትከይድ ንዓኻ ዝበለፀ እዩ ማለት እዩ። ሓንጎልካ ፅሩይ ይኸውን፣ ልብኻ ፅሩይ ይኸውን። ካብ መመፂኻ ንዑ እንዳረኣኻ እንዳረኣኻ፣ ሙታብዓ ንዓኣቶም ትገብረሎም በብዝኸድዎ ንስኻ እሞ ተብሎም ኢኻ ዘለኻ ማለት እዩ። ስለዚ ካብዚ ከነልግስ ይግባእ። ነዚኦም ሰባት ከምዚ ብሎክ ክትገብሮም ከማን ይበልፅ ኣብ ሓያት ናትካ። ስለዚ ያኒ ክትኣቱ ከለኻ እንታይ እዩ ዝነፍዓካ ንዓኻ? ልክዕ ከምዚ ቴሌቪዥን ከፊትካያ እንታይ ኢኻ ትርኢ? ንዓኻ ዝነፍዕ ነገራት ትሪኦ፣ ሕማቕ ነገራት ዘለዎ ትልግሶ ከምኡ ማለት እዩ። ስለዚ ብከምዚ ደረጃ ክንሪኦ ግባእ ማለት እዩ። ስለዚ ደቂ ኣንስትዮ፣ ሓፈሻዊ ደቂ ኣንስትዮ እስልምና ክቡራት እየን፣ ክኸብራ ከ ኣለወን ናይ ብሓቂ። ኣዴታትና እየን፣ ኣሕዋትና እየን፣ ወይ ኣንስትና እየን፣ ወይ ደቅና እየን። ያኒ ካብዚታት ኣይወፃን እየን ማለት እዩ። ስለዚ ደቂ ኣንስትዮ ኣብ እስልምና ዘየኽብር ኣስላማይ እንድሕር ኣሎ ሓደ ሰነፍ ሰብ ማለት እዩ። ሓፍቱ ዘየኽብር ማለት እዩ። ኣዲኡ ዘየኽብር ማለት እዩ። ስለዚ ክኸብራ ይግብአን፣ ክንከናኸነን ይግብኣና። ሓታ ብገለ ነገር ወላ ኣብ ሓዳር ዘለዉ ብገለ ነገር እኳ ተፀላእካያ ዝፍተው ነገር ኣለዋ። ረኣዮ እቲ ዝፍተው ነገር እዩ ዝብለካ። ዝፍተው ነገር። ስለዚ ነዚ ናይ ሓደ ሓደ ፀገማት ዘለካ ንዕኡ ናይ ምፍታሕ ናትካ ግደ እዩ። ፍትሓዮ። ያኒ ከምኡ እኳ እዩ እቲ ተኣሽሙ ዝበሃል ሰብኣይ ዝበሃል ወይ ከዓ እዞም ክልተ እዚኦም ነቲ ሓዳሮም ማይ እንዳስተዩ ነቲ ተኽሊ ክገብርዎ ዝግብኦም ክልቲኦም እዮም። ስለዚ ፅቡቅ፣ ተኾስኪሱ ክዓቢ ናይ ክልቲኦም ግደ ስለ ዝኾነ በዚ ክትድንፍዑ ኣለኩም። እቲ ሓዳር ይኹን ወይ ከዓኒ፣ ኣብ ደቅኻ ይኹን ኣብ ካልእ እዚ ምክንኻናት ክህልው ይግባእ። ጓል ኣንስተይቲ ከምዚ ክትከውን ከላ፣ ዳውን ክገብርዋ ክደልዩ ከለዉ ኩላትና ላእ ክንብል ይግባእ። ደቂ ኣንስትዮ ከዓ ባዕላተን ከዓ ነብሰን ክሪኣ፣ ኣብዚ ዓይነት ውድቀት ክወድቃ ከም ዘይብለን ከዓ ንሪአን ኣለና ብዙሓት ሰባት ማለት እዮም። ብዙሓት ሰባት እውን ይቐትልዎን እዮም እኮ ዘለዉ። ሽፉ፣ ካብዚ ንላዕሊ እኮ የለን። ክንደይ፣ ዝሓለፈ ግዜ 40 ዝኾና ኣብ እስራኤል ጥራሕ ተቐቲለን። ሽፉ፣ ኣብ ሓደ ቦታ እዩ ሕጂ እዚ። ኣብዚ ናይ ኣውሮፓ ክንደይ ክሳብ ሕጂ ኣይቆፀርናየንን ኣለና። ንምንታይ ይቕተላ ኣለዋ? እዚአን ሕጂ መብዛሕተን ክርስትያን እየን እተን። ብከምዚ ዓይነት ተቐተላ ደቂ ኣንስትዮ የለዋን ኣብ ሓዳረን ገለ። እዚ ሕጂ لأنه ما عندهم حل، حل ما عندهم. ما في የብሎምን፣ ሓል የብሎምን፣ ወይ ከዓ ንዑ ክፈትሕዎ ዝኽእሉ ነገራት የብሎምን። ክሳብ ሓደ ነገር የብፅሓካ እታ ሃይማኖት ካብኡ ንኔው ግን ዝገብረልካ ነገር የብሉን ማለት እዩ። ወላኪን ኣብ እስልምና ግን ኩሉ ኣሎ፣ ዝኾነ ነገር ሓል ኣለዎ ማለት እዩ። መሰላት ከዓ ኩሉ ደቂ ኣንስትዮ ከዓ ሙሉእ መሰላት ኣለዋ። ወላ እውን ድሕር ሓደ ሰብ ሓደ ሓደ ግዜ ዘይፈተወቶ እውን ናይ ፍትሕ መሰል ዝበሃል ኣሎ ኣብ ተኣሽሞ ኣብ እስልምና። ንጓል ኣንስተይቲ ክብረት እዩ፣ ናይ ጓል ኣንስተይቲ እዩ። ኣነ እዚ ኣይፈትኽዎን ፍጹም፣ በቃ ፍቕሪ የብለይ ገለ የለ ጨርሸ ወላ ሓንቲ ነገር ዝፈትዎ ነገር ሃዛ ከይዝ ንባዕሉ ምኽንያት እዩ እዚ። ስለዚ ከምኡ እንድሕር ኣለዋ ከማን ከፋትሕ ዝኽእል ነገራት ኣብቲ ንዓ ስኒ መሰል ሙሉእ ኣለዋ ማለት እዩ። ኹሉዕ ዝበሃል ኣሎ ማለት እዩ። ምኽንያት ግን ክኸውን ኣሎ፣ ብምኽንያታዊ ክኸውን ኣሎ። ስለዚ፣ እዚ ሓደ ካብቲ መሰል እዩ። እዚኦም እዚ መሰል እዚ ስለ ዘይብሎም እዮም ከምኡ ዝገብሩ ዘለዉ። እዚ መሰል እዚ ስለ ዘየለ እዩ እቲ ኩሉ ዝኑብ ናብ እንተኣሽሙ ገይሮሞ ዘለዉ። ብሰንካ ኢና ካብዚ ዓለም ወፂእና ዝብሉ መዓኑ ኣይ፣ ብሰንካ ኣይኮኑን። ያኒ እንድሕር ርኢናዮ ስኒ፣ ስብሓንላህ፣ ከመይ ገይሮም ብሰንካ መፂእና ብሉ። እዚ ኡማ እዚ ሓሊፉ እዩ በቃ። እዚ ህዝቢ እዚ ሓሊፉ እዩ። ዝሓለፈ፣ ብዝሓለፈ ህዝቢ ስኒ ሓጢኣት ናቱ ወይ ከዓ ዝኑብ ናቱ ንስኻ ተሰኪምካ ትኸደሉ ምኽንያት የብልካን። ስለዚ ኣላህ ስብሓነ ወተዓላ ኣብ ቁርኣን እንታይ ይብለካ? "تلك أمة قد خلت لها ما كسبت ولكم ما كسبتم ولا تسألون عما كانوا يعملون." ንስኻትኩም በቲ ንሶም ዝገብርዎ ዝነበሩ ይትሕተተሉን ኢኹም። ንሶም ዝኾነ ነገር ገይሮም ከይዶም ኣለዉ፣ ናቶም ጉዳይ እዩ፣ ናቶም እዩ። ንስኹም ከዓ ናታትኩም ኣለኩም ትገብርዎ። ናትካ ግበር ንስኻ። ናትካ ጌርካ ከይድ እምበሪ ካልኦት ከምዚ ገይሮም ነይሮም ኣሰኪሞምና እዮም ኢልካ ኩሉ ግዜ፣ ንሓደ ክትፀቕጦ ብሰንክኻ እየ መፅአ እንዳበልካ ኩሉ ግዜ ከተዋርዶ ላ። ስለዚ ጓል ኣንስተይቲ ማዕረ ከምዚ ገይሮማ እዮም ማለት እዩ። ስለዚ ባረከላሁ ፊኩም፣ ክትብሎ ትደልዩ ናይ መጨረሻ ዕድል ክበኩም። እንድሕር ኣለከ ንባዕል ሓናት ክምለስ የልክ ነርክ ኢለ እየ። جزاكم الله خير الجزاء، بارك الله فيكم. يا ريت نوعى، أخواتي الغاليات، إنه، الغرب عامة، هدفه إنه، يهدم الأسرة المسلمة، وما راح يوصلوا لهذا الشيء إلا عن طريق أهم جزء فيه أو أهم شخص فيه، وهي المرأة. لأنه اليوم اللي يستطيعوا إنهم يهدموا أسرة عن طريق امرأة واحدة، معناها يعني هدموا المجتمع كامل، لأن المرأة هي الإنسانة التي هي الأم وهي الأخت، هي التي هي نصف المجتمع وتربي النصف الآخر. فحذاروا، حذاروا نكون باب للشيطان وعون للشيطان ولغير المسلمين أو من أراد بنا كيد، إن إحنا نديهم هذا السلاح إنه يهدموا مجتمعنا عن طريقنا إحنا. إحنا الحمد لله والشكر، ديننا أعزنا وكرمنا، ولن تجدوا دينا على الأرض أكرم المرأة مثل الإسلام. فلا نعطي للغير سلاح عن طريقنا إحنا. جزاكم الله خير، بارك الله فيكم. الله يسلمك، بارك الله فيك وجزاكم الله خيرا. ኩላትኩም ኣብ ዘለኹም ናይ ልምዓት ተሳተፍኩም ማለት እዩ። እታ ግዜ ኣኼላ ስለ ዘላ ከዓ በዚኣ ክንውድእ ኢና። ካብዚ ነድዮ፣ ዕድል የብልናን ማለት እዩ፣ ነዊሕ ክትፀንሕ። ስለዚ እንሻኣላህ ዝመፅእ ዘሎ እውን፣ ካልእ ትሕዝቶ ክሳብ ንረኸብ፣ በዚ ክንፈላለ ኢና ማለት እዩ። ክቡራት ተኸታተልቲ፣ ነዚ ሎም መዓልቲ ትከታተልዎ ዘለኹም በዚ ወዲእና ኣለና። ዝመፅእ ዘሎ ሰሙን፣ ክሳብ ንራኸብ ከዓ ደሓን ኩኑ። السلام عليكم ورحمة الله وبركاته.